بسم الله الرحمن الرحيم. الحمد لله رب العالمين، وصلى الله وسلم على نبينا محمد. ክቡራት ኣሕዋተይ ኣሓተይ፣ ኣሰላሙ ዓለይኩም ወራሕመቱላሂ ወበረካቱ። እንሆ እምበኣር ብተኸታታሊ ኩላ ግዜ እነቕርቦ ኣስተምህሮና ካብቲ ኣገዳሲ ዝኾነ ጉዳይ ናይ ተውሒድ እዩ። ኣላሁ ዓዘ ወጀል ካብቲ ዝዓበየ ኒዕማ ንሙእሚኒን ዝሃቦም እንታይ እንተ ደኣ ተባሂሉ፣ ሁወ ልኢማኑ ቢላህ፣ ብረቢ ስብሓን ወተዓላ ምእማን። ኣልኢማኑ ቢላህ፣ ናብ ረቢ ስብሓን ወተዓላ እምነት ክህልወና፣ ከምኡ እውን ኣላሁ ስብሓን ወተዓላ ነዚ ኢማን እዚ ዝሕሉ ሩሱላት ልኢኹ፣ ክቱብ መጻሕፍቲ ኣውሪዱ ረቡና ዓዘ ወጀል። እዚ ኩሉ እዚ እንታይ እዩ? ናብዚ ተውሒድ እዚ ዝዕድም ማለት እዩ። ሊኣኑ ረቡና ዓዘ ወጀል እንታይ እዩ እቲ ዝዓበየ ንደቂ ሰባት ዝኣዘዞም እንተ ደኣ ኢልካ፣ ሁወ ልኢማኑ ቢላህ፣ ብረቢ ስብሓን ወተዓላ ምእማን። እዚ ስለ ዝኾነ እዩ ድማ ነቢይና ሙሓመድ ዓለይሂ ሰላቱ ወሰላም ዋሒ ምስ ወረዶም ዳዕዋ ክጅምሩ ከለዉ፣ ወኣንዚር ዓሺረተከ ልኣቅረቢን ተባሂሎም። መጀመርያ እቅራእ ወሪድዎም፣ ዳሕራይ ነቢ ዓለይሂ ሰላቱ ወሰላም ዘሚሉኒ ዘሚሉኒ ኢሎም ገሪምዎም፣ ጅብሪል ሪኦሞ፣ ሰሚዖሞ ዘይፈልጡ፣ እቅራእ ቢስሚ ረቢከ ለዚ ኸለቅ፣ ኸለቀ ልኢንሳነ ሚን ዓለቅ ዝብል ኩሉ ምስ ወረዶም፣ ዘሚሉኒ ኢሎም ተሸፊኖም፣ ነቢ ዓለይሂ ሰላቱ ወሰላም ስጋብ እቲ ጉዳይ ዝረኣይዎ ካብ ነፍሶም ዝሃድኡ ማለት እዩ። ብድሕሪኡ እውን ረቡና ዓዘ ወጀል፣ ያ ኣዩሃ ልሙደሲር ቁም ፈኣንዚር ድብል ኣውሪዱሎም። ኣንታ ተሸፊንካ ዘለኻ፣ ሕጂ ተሲእኻ፣ ቁም ፈኣንዚር፣ ኣጠንቅቕኻ ተባሂሎም ማለት እዮም። ወረበካ ፈከቢር ወትያበካ ፈጣሂር፣ ትእዛዛት መጺኡ፣ ተክቢር ንረቢ ስብሓን ወተዓላ ዓዘማ ናቱ፣ ክብረት ናቱ፣ ዕብየት ናቱ ንኸፍልጡ ማለት እዩ። እሞ ነቢ ዓለይሂ ሰላቱ ወሰላም እዚ ምስ ወረዶም ንህዝቢ መካ ኣኪቦሞም፣ ቁሉ ላኢላሃ ኢለላህ ቱፍሊሑ ኢሎሞም። ላኢላሃ ኢለላህ በሉ፣ ረበል ዓለሚን ኣብ ኣዱንያ ኣማን፣ ኣብ ኣኼራ ድማ ኣማን ክህበኩም። ዓላ ፈትረቲን ሚነ ሩሱል፣ ካብ ሰይድና ዒሳ ስጋብ ሰይድና ሙሓመድ ነዊሕ ግዜ ነቢ ዘይነበሮ ግዜ እዩ ነይሩ። ኣብ መካ እውን ብጀካ ውሑዳት እቲ ሚላ መንገዲ ናይ ሰይድና ኢብራሂም፣ ናይ ሰይድና እስማዒል ሒዞም ዝነበሩ ተዘይኮይኑ፣ ዝበዝሕ ኣብ ሽርክ ጠሊቖም ነይሮም ማለት እዮም። ካብዚ ሽርክ እዚ ንኽወፁ ድማ ቁሉ ላኢላሃ ኢለላህ ቱፍሊሑ ኢሎሞም። ወሊዛሊክ እታ ቀዳመይቲ ናይ ድሕነት ኣብ ኣዱንያ ጠማእኒና ርግኣት ክትረክብ፣ ኣብ ኣኼራ ድማ ክትድሕን እንተኾይኑ፣ ላኢላሃ ኢለላህ ሙሓመድ ረሱሉላህ ዝበለ ጥራሕ እዩ። ብማዕና ልእዕትራፍ ትኣምን ኣለኻ ማለት እዩ። እዚ ሰማይ እዚ፣ እዚ መሬት እዚ፣ ንሕና እውን ከይተረፍና ዋንኡ ኣላህ ስብሓነሁ ወተዓላ እዩ። ማንም መኽሉቕ፣ ወላ መላኢካ ይኹን ወላ ነቢ ይኹን፣ ኣብ ዒባዳ፣ ኣብቲ ኣምልኾት ወይ ድማ ያዕኒ ክትልምኖ እንከለኻ ድዩ፣ ክትጽግዖ እንከለኻ ድዩ፣ ትውከሎ ድዩ፣ ብጀካ ረቢ ስብሓን ወተዓላ ካሊእ የለን ዝብል፣ እዚ እቲ ዝጸንዐ እምነት ኣብ ቀልቢ ናይ ሙእሚን ክኸውን ደለዎ ማለት እዩ። ወሊዛሊክ የውም ኣልቅያማ ፈሪቁን ፊ ሰዒር ወፈሪቁን ፊ ነዒም ድኣትዉ፣ ገሊኦም ንጀና ዝኣትዉ፣ እቶም ካልኣይ ድማ ንጀሃነም ዝኸዱ። እንታይ እታ ቀንዲ እንተ ደኣ ኢልካ፣ ኣልኢማኑ ቢላህ ማለት እዩ። ብረቢ ዘይኣመነ ሰብ፣ ብረሱል ዓለይሂ ሰላቱ ወሰላም ዘይኣመነ ሰብ ዕድል የብሉን ንጀና። ብረብን ብረሱልን ዝኣመነ ሰብ ድማ ካብ ሽርኪ ክርሕቕ ኣለዎ ማለት እዩ። ዝኾነ ይኹን ደረጅኡ፣ ላ ብኣጅናን ድዩ፣ ወላ ብሸያጢን፣ ወላ ኣውልያ ዝበሃሉ ድዮም፣ ወላ ገለ ዝበሃል ድዩ፣ ንኩሉ ራሕሪሕካ ላኢላሃ ኢለላህ ጥራሕ ትብል። ኩሉ ዝጎድእ ዝጠቅም ብጀካ ረቢ ስብሓን ወተዓላ ካሊእ የለን ኢልካ ንዑ ጥራሕ ዒባዳ ምግባር፣ እዚኣ እታ ተውሒድ ማለት እዩ። እምበኣር ካብቲ ዝዓበየ ከምኡ ድማ መለለዪ፣ ከምኡ ድማ ኢማን ኣለካን የብልካን፣ ንኢማንካ እውን ምሉእ ዝገብረልካ እንታይ እዩ እንተ ደኣ ኢልካ፣ ኣብ ዝሓለፈ ዝጀመርናዮ ኣሰብሩ ዓላ ኣቅዳሪላህ፣ ሰብሪ ምግባር ኣብቲ ዘጋጥመካ ጉዳያት ማለት እዩ። ኣብ ኣዱንያ ብዙሕ ነገር እዩ ከጋጥመካ ማለት እዩ። ኢብትላእ ኣለዋ ኣዱንያ፣ ፈተነታት ኣለዋ። ኣብ ኣዱንያ ምስ መጻኻ ክሳብ ካብዚ ዱንያ እዚ ትፋኖ ብዙሕ መድረኻት ኢኻ ትሓልፍ ማለት እዩ። ወሊዛሊክ ረቡና ዓዘ ወጀል እንታይ ኢሉ? ለተርከቡና ጠበቀን ዓን ጠበቅ ኢሉ። ብዙሕ መድረኻት ኢኻ ትሰጋገር ማለት እዩ። ኢዘን ኣብዚ ዱንያ እዚ ኣብ ትጓዓዘሉ ጸገማት ኣብ ዘጋጥመካ ግዜ ጸርጸር ኣይትበል ኢኻ። ሰብሪ ግበር ኢኻ። ሰብሪ ዝገበሩ ድማ ረቡና ዓዘ ወጀል እንታይ ኢሉ? ወበሽሪ ሳቢሪን ኢሉ። ነቶም ሰብሪ ዘለዎም ኣበስሮም ኢኻ። ሓደ ዓቢ ረበል ዓለሚን ኒዕማ ኣዳልዩሎም ከም ደሎ ንገሮም ኢኻ። ወበሽሪ ሳቢሪን ኣለዚነ ኢዛ ኣሳበትሁም ሙሲበቱን ቃሉ ኢና ሊላሂ ወኢና ኢለይሂ ራጅዑን። ያዕኒ ሙሲባ ክወርዶም እንከሎ ኣዱንያ ኣነ ሙሲባ ኣይወርደንን እዩ፣ ኣነ ኻላስ ኣይትብልን ኢኻ። ትፈትዎ ውላድካ ይፍለየካ፣ ይሞተካ፣ ዝሓምም ኣሎ፣ ዝጎድል ኣሎ። እዚ ኩሉ እዚ ናይ ኣዱንያ ማለት እዩ። ኣብ ኣዱንያ ከማል ዝበሃል ምሉእ ዝበሃል የለን ማለት እዩ። እቶም ክንደይ ዓበይቲ ሰባት ኸይረኛታት ዝነበሩ፣ ፍቱዋት ዝነበሩ፣ ኸይር ዝፈትዉ ዝነበሩ ኣበይ ኣለዉ? ሓሊፎም። እንዳፈተኻዮም እንዳደለኻዮም ከለኻ እውን እንዳፈተኻዮም እንዳደለኻዮም ከለኻ ከይዶም ተፈልዮምኻ ማለት እዮም። ኢዘን ኩላ ግዜ ክፍለየካ ከሎ ድማ ሓዘን ኣሎ ማለት እዩ። ወኢና ዓላ ፊራቂካ ለማሕዙኑን ከምዚ ዝበልዎ ሰይድና ሙሓመድ ሰለላሁ ዐለይሂ ወሰለም ውላዶም ምስ ሞቶም ያዕኒ ብምፍላይካ ሓዚንና ኢና ኢሎም ነቢ ዐለይሂ ሰላቱ ወሰላም። ነዓም ኣዱንያ ከምኡ እያ ማለት እዩ። ያዕኒ ሓዘን ኣለዋ። ኣብዚ ግዜ እዚ ግን ሰብሪ ክትገብር ኣለካ። ወሊዛሊክ ንምንታይ ኢኻ ኸ ሰብሪ ትገብር ማለት እዩ? ሊኣኑ ምሉእ ብምሉእ ምትእምማን ኣለካ። ኩሉ ዘጋጥም ኣብዚ ዱንያ እዚ ብናይ ረቢ ስብሓን ወተዓላ ቀዳእ ወቀደር እዩ። ቀዳእ ወቀደር እዚ ካብዚ ኣይንወፅእን ኢና። ረቢ ዝወሰኖ እዩ። ረበል ዓለሚን ሰማያትን መሬትን ከይኸለቐ እንከሎ ላ ኣቡና ኣደም ድዩ ወላ ንሕና ድዩ ወላ ፍጡራት ጌና ከይተኸለቐ እንከሎ ቅድሚ 50,000 ዓመት ኣወል መኽሉቕ እንታይ ኸሊቑ ረቡና ዓዘ ወጀል? ቀለም፣ ብርዒ ትጽሕፍ ማለት እዩ። ረቡና ዓዘ ወጀል ጸሓፍ ኢልዎ። እንታይ ክጽሕፍ ምስ በለ፣ እክቱብ ማ ሁወ ካኢኑን ኢላ የውም ልቅያማ፣ ክሳብ የውም ልቅያማ ዝኸውን ኩሉ ጸሓፎ ኢልዎ። ኢዘን ኩሉ ነገር ብናይ ረቢ እዩ ማለት እዩ። ረብል ዓለሚን ዓሊመሁ ይፈልጦ እዩ፣ ወቀደረሁ ከምኡ ድማ ንረቢ እዩ ወሲንዎ፣ ወከተበሁ ተጻሒፉ እዩ እውን፣ ወወቀተሁ ኣብታ ግዜኣ ድማ ኣይትቕድም ኣይትጎድል ድማ ልክዕ ኣብታ ግዜኣ ድማ ትመጽእ፣ ኩሉ ተወሲኑ እዩ። እዚ ምንታይ ኣሎ እንተ ደኣ ኢልካ ኣብ ለውሕል ማሕፉዝ ኣሎ ማለት እዩ። ሕሉው መዝገብ ኣሎ፣ ኩሉ ነገራት ኣብኡ ተዳልዩ እዩ ዘሎ ማለት እዩ። ኢዘን ካብቲ ኣልኢማን፣ ኣርካን ልኢማን፣ ቀንዲ መሰረት ናይ ኢማን እንታይ እየን እንተ ደኣ ኢልካ ሽዱሽተ ነገራት ኣለዋ። እዚአን እንተን መሰረታዊ ኩሎም ኣንብያ ሒዞሞን ድመፁ ማለት እዩ። እዚአን እንተን ደዓኢም ዝበሃላ፣ ኣብዚአን ጽኑዕ ክኸውን ኣለዎ ሓደ ሰብ። ኣርካኑ ልኢማን፣ ጅብሪል መጺኡ ኣኽቢርኒ ዓን ልኢማን ኢልዎም ንረሱል ዓለይሂ ሰላቱ ወሰላም። ምስ ሰሓባ ኮፍ ኢሎም እንከለዉ ከም ሓታታይ መሲሉ ምእንቲ ንሰሓባ ከፍልጦም ኢሉ እንታይ ኢሉ ብዙሕ ሓቲትዎም። ካብቲ ድሓተቶም ሓደ ብዛዕባ ኢማን ንገረኒ ኢልዎም። ኣኽቢርኒ ዓን ልኢማን፣ እንታይ እዩ ኢማን ዝበሃል? ኣልኢማን ዶ ኣን ትእሚን ቢላህ፣ ብረቢ ክትኣምን፣ ወመላኢከቲሂ፣ ብመላኢካ ክትኣምን፣ ወኩቱቢሂ፣ ብክታብቲ ረቢ ዘውረዶ ክትኣምን፣ ወሩሱሊሂ፣ ብረሱላት ረቢ ዝለኣኾም ክትኣምን፣ ወልየውም ልኣኽር፣ የውም ልቅያማ ከም ዘሎ፣ ደቂ ሰባት ሞይቶም ዘለዉ ኩሎም ድትስእሉ መዓልቲ ኣሎ፣ ናይ መጨረሻ መዓልቲ ከም ዘሎ ትኣምን፣ ወትእሚን ብልቀደሪ ኸይሪሂ ወሸሪሂ፣ ብቀደር ድማኒ ኸይር ይኹን ሸሪ ይኹን ድማኒ ካብ ረቢ ምዃኑ ክትኣምን። እዘን ሽዱሽተ እዚኣተን ቀንዲ መሰረት ናይ ኢማን እየን። ኢዘን ትእሚን ብልቀደር ኸይሪሂ ወሸሪሂ፣ ፈጀዓለ ልኢማኑ ብልቀደር ሩክነን ሚን ኣርካን ልኢማን። እምበኣሪ በቲ ረቢ ዝውስኖ ቀደር ብኡ ምእማን ሓደ ካብቲ ቀንዲ መሰረታት ናይ ኢማን እዩ ማለት እዩ። ኣብዚ ዱንያ እዚ ዘጋጥም ስኒ ብጀካ ካብቲ ረቢ ዝወሰኖ ካሊእ ድወጽእ የለን። ኢና ሊላህ ወኢና ኢለይሂ ራጅዑን። ንሕና ናይ ረቢ ኢና፣ ናብ ረቢ ድማ ተመለስቲ ኢና። ኢዘን ሓደ ካብቲ ቀንዲ መሰረታት ወይ እውን ኢማንካ ዘደልድሎ እንታይ እንተ ደኣ ተባሂሉ፣ መሳኢብ ክመጸካ ከሎ፣ ጸገም ክወርደካ እንከሎ ሰብሪ ክትገብር ኣለካ ማለት እዩ። ሊኣኑ ሙቀደር ካብ ረቢ እዩ፣ ረቢ ዝወሰኖ እዩ። ወሊዛሊክ ረቡና ዓዘ ወጀል ኣብ ቁርኣን እንታይ ኢሉ? ኢና ኩለ ሸይእን ኸለቅናሁ ቢቀደር ኢሉ። ንሕና ኢሉ ረቡና ዓዘ ወጀል ኩሉ ነገር ቢቀደር፣ ያዕኒ ናትና ውሳኔ ኢሉ ማለት እዩ። ወከማ ፊ ሰሒሕ፣ ኣብ ሓዲስ ሰሒሕ ኣሎ፣ ቀደረ መቃዲር ኣልኸላኢቅ፣ ረቡና ዓዘ ወጀል ስኒ መቃዲር እቲ ውሳኔታት ናይ ደቂ ሰባት ኢሎም፣ ናተይ፣ ናትካ፣ ናቱ፣ ናይ ኩሉ፣ ናይ ዝሓለፉ፣ ናይ ዝመጹ፣ ቀደረ መቃዲር ኣልኸላኢቅ፣ ናይ ኸልቂ ኩሉ ቀዲርዎ እዩ ረቡና ዓዘ ወጀል። ቀብለ ኣን የኽሉቀ ሰማዋት ወልኣርድ፣ ሰማያትን መሬትን ከይተኸለቀ ከሎ ብ50,000 ሰና፣ ቅድሚ 50,000 ዓመት መኽሉቅ ድበሃል ኣይነበረን። ወሊዛሊከ ነቢ ዓለይሂ ሰላቱ ወሰላም እንታይ ኢሎም? ወዓርሽሁ ዓለል ማእ፣ ዓርሺ ናይ ረቢ እውን ኣብ ማይ ነይሩ ማለት እዩ። ኣብዚ ግዜ እዚ ቅድሚ 50,000 ዓመት ኩሉ ናይ ኸልቅ ደበሉ ናይ ፍጡራቱ እንታይ ገይርዎ ማለት እዩ? ያዕኒ ተመዝጊቡ ተጻሒፉ ተወዲኡ ማለት እዩ። ሩፊዓት ልኣቅላም ወጀፈት ሱሑፍ፣ ብማዕና እቲ ብርዕታት፣ እቲ ብርዒ ድጽሕፍ ተላዒሉ እዩ፣ እቲ ዝተጻሓፈ ሕብሪ እውን ነቒጹ እዩ። ኻላስ ትድምሰስ ነገር የለን ማለት እዩ። ኩሉ ኣብኡ ተሰቢቱ ኣሎ ማለት እዩ። ፈማ ሚን ሸይእን የጅሪ ፊ ሃዘ ልከውን ሚን ሰጊርን ኣው ከቢርን ኢላ ወቀድ ቀደረሁ ላሁ ስብሓነሁ ወተዓላ። ትንኣስ ትዕበይ ኣብዚ ዱንያ እዚ ዘጋጥመካ ኩሉ ተጻሒፉ እዩ ማለት እዩ። ወሊዛሊክ ረቡና ዓዘ ወጀል እንታይ ኢሉ ብቁርኣን? ወመን ዩእሚን ቢላሂ ያህዲ ቀልባህ። እዚኣ ኣብ ሱረት ተቃቡን እያ ዘላ። ብምንታይ ጀሚራ? ማ ኣሳባ ሚን ሙሲበትን ኢላ ብኢዝኒላህ። ዝኾነ ይኹን ጸገም ዘጋጥም፣ ማ ኣሳባ ሚን ሙሲባ ኢላ ብኢዝኒላህ፣ ብፍቓድ ናይ ረቢ እዩ። ወመን ዩእሚን ቢላህ ያህዲ ቀልባህ። ብረቢ ዝኣምን ወይ ድማ ሙሲባ ክወርዶ ከሎ ሰብሪ ዝገብር፣ ያህዲ ቀልባህ፣ ረበል ዓለሚን ቀልቡ ሂዳያ ይህቦ ማለት እዩ። እቲ ዝበለጸ ፈዱንያ ጥብዓን ቀልብኻ ናብ ሂዳያ ክኸይድ፣ ናብ ቅንዕና ክኸይድ ማለት እዩ። ወመን ዩእሚን ቢላሂ ያህዲ ቀልባህ ወላሁ ቢኩሊ ሸይእን ዓሊም። ኣላህ ዓዘ ወጀል ኩሉ ነገራት ካብ ረቢ ዝሕባእ የለን። ዓሊም እዩ ረቡና ዓዘ ወጀል። ማ ኣሳባ ሚን ሙሲበትን ክብል ከሎ፣ ያዕኒ ኣነ ጀሚዕ ኣልመሳኢብ ኣለቲ ተንዚሉ ቢናስ፣ ኩሉ ሙሲባታት ናብ ደቂ ሰባት ዝወርድ ስኒ፣ ሚን ኣወል ልኸሊቀቲ ኢላ ኣኺሪሃ፣ ካብ መጀመርያ መኽሉቅ ክሳብ መጨረሻ ደሎ ብምሉኦም ማለት እዩ። ፈኢነ ላሃ ቀደረሃ፣ ረብል ዓለሚን ሲ ወሲንዎ እዩ፣ ቀዲርዎ እዩ። ለይሰ ሁናከ ሙሲበቱን ተሕዱሱ ፊል ዓለም ኢላ ወቀድ ቀደረሃ ላሁ ስብሓነሁ ወተዓላ። ኣብዚ ዱንያ እዚ፣ ኣብዚ ዓለምና እዚ ዘጋጥም ነገር ኩሉ ረቢ ዝቀደሮ እዩ ማለት እዩ። ኢላ ብኢዝኒላህ፣ ኣይ ብቀዳኢሂ ወቀደሪሂ፣ ቀዳእ ናይ ረቢ እዩ፣ ውሳኔ ናይ ረቢ እዩ። ሊኣና ኢዝኑላሂ፣ ረቢ ዘይፈቀዶ ዝኸውን የለን ማለት እዩ። ወሊዛሊክ ቀደር ከውኒ ኣሎ፣ ቀደር ሸርዒ ኣሎ። ቀደር ከውኒ ማለት ኩሉ ዘጋጥም ብረቢ ተጻሒፉ እዩ። ቀደር ሸርዒ ድማኒ ኢዝን ሸርዒ ረቢ ዝኣዘዞ ድማኒ ኣሎ ማለት እዩ። ላኪን ዘጋጥም ኩሉ ረቢ እውን ወዲእዎ እዩ ማለት እዩ። ቀደር ከውኒ ይበሃል ማለት እዩ። ወሊዛሊክ ረቡና ዓዘ ወጀል ብዛዕባ እቶም ናይ ሰሓርቲ ክዛረብ ከሎ እንታይ ኢሉ? ወማ ሁም ቢዳሪና ብሂ ሚን ኣሓድን ኢላ ብኢዝኒላህ ቢተቅዲሪሂ ወመሺአቲሂ። ክጎድኡ ኣይክእሉን እዮም እዞም ሽግር ጸገም ደውርዱ ደለዉ፣ ኢላ ቢተቅዲሪሂ ወመሺአቲሂ፣ ረቢ ዝቀደሮ ተዘይኮይኑ፣ ካብቲ ናይ ረቢ ቀደር እውን ክወጹ ኣይክእሉን እዮም ማለት እዮም። እቲ ኢዝን ሸርዒ እዚ ከውኒ ማለት እዩ። ያዕኒ ኣብ ኣዱንያ ዘጋጥም ነገር ኩሉ ሙቀደር እዩ ማለት እዩ። ኣብ ሸርዒ እውን ረቡና ዓዘ ወጀል ድማኒ፣ ፈሃደ ላሁ ለዚነ ኣመኑ ሊማ እኽቱሊፉ ፊሂ ሚነል ሓቂ ብኢዝኒህ፣ ኣይ ብሸርዒሂ። ረበል ዓለሚን ሸርዒ ኣውሪዱ፣ ሕጊ ኣውሪዱ ድማኒ፣ እዚ ድማኒ ብፍቓድ ናይ ረቢ እዩ ማለት እዩ። ኣይ ናይ ረቢ ድልየት እዩ ማለት እዩ። ወሊዛሊክ ዓልቀማ እንታይ ይብል? ወሁወ ዓልቀማ ኣነኸዒ ይበሃል፣ ታብዒ። ኣነኸዒ ዝበሃሉ ኣለዉ ሰለስተ፣ ዓልቀማ ወልኣስወድ ወኢብራሂም፣ እዚኣቶም ኣነኸዒ ይበሃሉ ማለት እዮም። ሚን ተላሚዝ ኢብኒ መስዑድ፣ ካብቶም ተምሃሮ ናይ ሰይድና ኢብኒ መስዑድ፣ ካብቲ ዓብይ ሰሓቢ ኢብኒ መስዑድ እዩ፣ ምስኡ ዝተዓለሙ እዮም። እንታይ ይብል? هو الرجل تصيبه المصيبة ይብል። ሓደ ሰብ ስኒ ጸገም የጋጥሞ እሞኒ፣ يعني تنزل به المصيبة إما في نفسه፣ ወይ ኣብ ነፍሱ ሙሲባ መጾ፣ ወይ ኣብ ማሉ፣ ወይ ድማኒ ኣብ ውላዱ፣ ወይ ድማኒ ኣብ ቤተሰቡ። ካብዚ ይወጽእን እዩ ጠብዓን እቲ ጸገማት ማለት እዩ። وإما في أقاربه፣ ወይ ኣብ ቤተሰቡ፣ فلا يجزع። هو الرجل تصيبه المصيبة فيعلم أنها من عند الله، ولكن يعلم أنها من عند الله። እዚ ካብ ረቢ እዩ ይብል ማለት እዩ። እዚ እቲ ሙስሊም ሙእሚን ዝበሃል ሰብ ማለት እዩ። يعلم أن الله قد قدرها وقضاها። እዚ ረቢ ዝወሰኖ፣ ረቢ ድኣዘዞ እዩ ይብል ማለት እዩ። وما قضاه الله وقدره فلا بد أن يقع። እቲ ረቢ ዝቀደሮ ድማ ናይ ግድን ክኸውን እዩ። ረቢ ዝቀደሮ ንሱ ስለ ዝኸውን፣ ሙሲባ ክመጾ እንከሎ ሰብ ከምዚ ገይረ ነይረ ተዝኸውን ስኒ ከምዚ ምኾነን ኣይትበል ኢኻ። እዚ መንገዲ ናይ ሸይጣን እዩ። فإنها لو تفتح أبواب الشيطان ኢሎም ነቢ عليه الصلاة والسلام። ولذلك ለው ከምዚ ተዘይትገብር እኮ፣ ከምዚ ተዘይኸውን እኮ ኣይትበል ኢኻ። እንድሕር ደኣ ተፈጺሙ ተወዲኡ፣ قدر الله وما شاء فعل በል ኢኻ። ረቢ ደልይዎ፣ ረቢ ዝደለዮ እዩ ድማ እንድኸውን ኢልካ ብኡ ወዲእኻ ማለት እዩ። يعلم أنها من عند الله فيرضى بقضاء الله። እዚ ናይ ረቢ እዩ ኢሉ፣ ያዕኒ ራዲ ትኸውን፣ ዕጉብ ኩን ኢኻ። ኩሉ ዘጋጠመካ እንተ ደኣ ኣጋጢሙ ኮይኑ ናይ ረቢ ኢልካ ዕገብ ኢኻ። ولا يجزع ولا يسخط ويسلم لله سبحانه وتعالى። ሓደ ነገር እንተ ደኣ ኣጋጢሙካ፣ ኣብ ንብረትካ ትፈትዎ ንብረት ነይሩካ፣ ገለ ነገር ኣጋጢሙ ደይትፈትዎ ነገር፣ ብዙሕ ጸርጽር፣ ከምዚ ትግበር ኢለካ እንዲ፣ ከምዚ ክኸውን እንዲ ነይርዎ ኣይትበል ኢኻ። ንዓም ሓብር ኢኻ፣ ከምዚ ክኸውን ኣሎ፣ ንዳሕራይ ግዜ ኢልካ ተሓበርካ ጸገም የብሉን። ላኪን ከምዚ ተተይትገብር ነይርካ፣ ከምዚ ምኾነ ነይሩ ኣይትበል። ወላ እንተ ዝገብር እውን ምኾነ ነይሩ ማለት እዩ። وقد سمى الله هذا التسليم وهذا الرضا إيمانا. ولذلك ربنا عز وجل ነቶም ሓደ ነገር ምስ ኣጋጥሞም ሰብሪ ዝገብሩ ኢማን ኢሉ ረብል ዓለሚን ሰምይዎ ማለት እዩ። ومن يؤمن بالله ኢሉ፣ يعني يرضى بقضاء الله ويسلم። እቲ ቀዳእ ናይ ረቢ፣ እቲ ውሳኔ ናይ ረቢ ክመጽእ እንከሎ ስኒ፣ ንዕኡ ሕራይ ኢሉ ዝቕበል፣ ኣልሓምዱሊላህ ኩሉ ናይ ረቢ እዩ ዝብል ስኒ፣ يهدي قلبه። ومن يؤمن بالله። ሹፍ፣ ነቲ ቀዳእ ናይ ናቱ ረቢ እንታይ ኢሉ? يؤمن بالله ኢሉ። ነየናይ እዩ ኸ يؤمن بالله? ነቲ ቀዳእ፣ ነቲ ረቢ ኣነ ድውስኖ ስኒ፣ ንዕኡ ሕራይ ኢሉ ድተቐበለ ሰብ፣ يهدي قلبه። ያዕኒ ሰመራ ኣለዎ፣ ፍረ ኣለዎ። እንታይ እቲ ፍረ ድማኒ? هداية قلبه። ረብል ዓለሚን ልብኻ የህድየካ ማለት እዩ። لأن الله يجعل في قلبه الإيمان والبصيرة والنور። ኩላ ግዜ ሰብሪ ዘለዎ ተኾይኑ፣ ረብል ዓለሚን ድማ በሲራ፣ ኑር፣ ኢማን ኣብ ልቡ መሊሱ ይውስኸሉ ማለት እዩ፣ ይበርህ ልቡ ማለት እዩ። وهذه ثمرة الصبر على قضاء الله وقدره። ولذلك ብዙሕ ሰብ፣ እቶም ዓበይቲ ናይ ብሓቂ ኢማን ዘለዎም፣ ዝኾነ ይኹን ከጋጥም እንከሎ፣ ኣብሽር ሰብሪ ግበር ኢኻ፣ ኩሉ ረቢ ዝቐደሮ እዩ፣ ካብቲ ናይ ረቢ ኣይንወጽእና ክብሉ ከሎ፣ ካብ ልቢ ዝመሰረቱ ማለት እዩ። ሊኣኑ ኩሉ ነገር ብዓይንኻ ክትሪኦ እንከለኻ፣ ዝጎደለካ፣ ክንደይ ትፈትዎ ነይሩ፣ ክንደይ ነገራት ምቅያራት ኣብዚ ዱንያ እዚ ብዙሕ ክትርኢ ኢኻ። እዚ ኩሉ እዚ ክትርኢ ከለኻ፣ ቀዳእ ወቀደር እዩ። ኣዱንያ ኣስለን ብሙልኣ እውን ክትጠፍእ እያ ማለት እዩ፣ ክትከይድ እያ ማለት እዩ። ላ ሰብ ዝበሃል ወላ ጅኒ ዝበሃል ወላ ሓንቲ ዘይብሉ መዓልቲ እውን ክትተርፍ እያ ማለት እዩ። ኩሉ ያዕኒ نفخ في الصور ምስ ኮነ፣ መላኢካ እታ ጥሩምባ ምስ ነፍሓ፣ ኣብዚ መሬት እዚ ማንም ህይወት ዘለዎ እውን ኣይተርፍን እዩ። ብሙሉኣ እውን ክትዓኑ እያ ማለት እዩ። ولذلك ሙሲባ ክርከብ እንከሎ፣ إنا لله ክትብል ከለኻ፣ وإنا إليه راجعون፣ ንሕና ናይ ረቢ ኢና፣ ኩሉ እዚ ብዱንያ ዘሎ ድማ ናብ ረቢ ድምለስ እዩ ማለት እዩ። ኢዘን፣ እዚ ሰብሪ እዚ ኩላ ግዜ ነቲ ኢማንካ ቀጥ ዘብል፣ ከምኡ ድማ ንኢማንካ ዝውስኽ ስለ ዝኾነ፣ ኣብዚ ናይ ክታብ ተውሒድ ዘኪሮሞ ማለት እዮም። ولذلك እንታይ ንርዳእ ማለት እዩ? أن المصائب كلها بقضاء الله وقدره። ዝኾነ ይኹን ጸገም ክመጽእ ከሎ፣ ቀዳእ ናይ ረቢ፣ ረቢ ዝወሰኖ እዩ ኢልካ ሓደ እዚ ሙሉእ ዝኾነ ፍልጠት፣ ሙሉእ ዝኾነ ኢማን ክህልወካ ኣለዎ። ከምኡ ድማ ናይ ረቢ እዩ ምስ በልካ እውን፣ ኣነ ሪዳ ቢሃ ወሰብሩ ዓለይሃ ምን ኺሳል ኢማን። ተርዳ ከማን ያዕኒ ራዲ ክትከውን ኣለካ። ንምንታይ ኢልካ፣ ንምንታይ እንዳበልካ ከተንጸርጽር የብልካን ማለት እዩ። ብድሕሪኡ እንተ ደኣ ካብ ረቢ ኢልካ እሞ ድማ እንተ ደኣ ረዲኻ ድማ ረብል ዓለሚን ድማ ሂዳየት ልቀልቢ ይህበካ ማለት እዩ። ወህዋ ቁወት ልኢማን ወልየቂን። እቲ የቂን ናትካ፣ እቲ ኢማን ናትካ ድማ ይድልድል። ኻላስ ገጥ ምስ በልካ፣ ናይ ረቢ እዩ ምስ በልካ፣ ረብል ዓለሚን ድማ ሂዳያ ይውስኸልካ ማለት እዩ። ወሊሃዛ ካብዚ ናይ ሰብሪ እዚ ድወጽእ ሰብ ከም ዘሎ ነቢና ሙሓመድ ዓለይሂ ሰላቱ ወሰላም እንታይ ኢሎም ኣብ ሰሒሕ ሙስሊም፣ ዓን ኣቢ ሁረይረታ፣ ኢትነታኒ ፊናስ ሁማ ቢሂም ኩፍር ኢሎም። ክልተ ነገራት ኣለዋ ኩፍር ድኾና ኢሎም። ክሕደት ዝኾና ኣብ ደቂ ኣደም ደይተርፋ። ያዕኒ ፊናስ ክብሉ ከለዉ ፊ በኒ ኣደም ማለት እዩ። ሓታ ለው ካኑ ሙስሊሚን፣ ወላ ሙስሊም እንከሎ ኣብ ገለገለ ዝርከብ ኣሎ። ሁማ ቢሂም ኩፍር ኢሎም፣ ያዕኒ ኩፍር ዝኾና ክሕደት እየን ኢሎም። ጠብዓን ኩፍር ክበሃል ከሎ ክልተ ኣለና፣ ኩፍር ኣክበር ኣሎ፣ ኩፍር ኣስቐር ኣሎ። ካብ ኢማን ጨሪሱ ዘውፅኣካ ኩፍር እዩ። እዚ ናይ ሽርክል ኣክበር ማለት እዩ፣ ኩፍሩል ኣክበር ይበሃል። ገለ ገለ ዘንብታት ኣሎ ኣብ እስልምና እዚ ኩፍር እዩ ዝበሎ፣ እዚ ድማ እንታይ ማለት እዩ? ኩፍሩን ኣስቐር ማለት እዩ። ወላ እኮ ካብ ኢማን ጨሪሱ ካብ እስልምና ወላ ተደየውፅኣካስ ሓደ ካብቲ ምልክታት ናይ ጅህሊ እዩ። ሓደ ካብቲ ምልክታት ናይ ድኽመት ናይ ኢማን እዩ ማለት እዩ። ወሊዛሊከ ነቢ ዓለይሂ ሰላቱ ወሰላም እንታይ ኢሎም? ኢትነታኒ ፊናስ ሁማ ቢሂም ኩፍር ኢሎም። ሓንቲ ካብተን ኩፍር ድኾና ወይ ድማ እቲ ሽመን ከማን ከም ኩፍር ተባሂለን ደለዋ፣ ዋላ እኮ ጨሪሱ ኣብ ሽርክል ኣክበር ኣውዲቑካ እዩ፣ ካብ እስልምና ወፂኻ ኢኻ ወላ ተዘይተባሃልካሲ፣ ንሳተን ንባዕለን ኩፍሪ እየን፣ ተግባራት ናይ ጃሂልያ እየን ዝበሃላ፣ ኣጣዕኑ ፊል ኣንሳብ ኢሎም። ወኒያሐቱ ዓለል መይት። እታ ቀንዲ ተድሊ ወኒያሐቱ ዓለል መይት ማለት እዩ። ምስ ሞተካ ሰብ ስኒ፣ ያዕኒ ጸርጸር ምባል፣ ኣውያት ምግባር ማለት እዩ። ኣጣዕኑ ፊል ኣንሳብ ዝብል ኣብቲ ዝሓለፈ ብዝያዳ ተንቲናዮ ነይርና ማለት እዩ። ንሕና ከም እንዳ እገለ ኢና እንዳበልካ ወይ ድማኒ እዚኦም እኮ ካብ እንዳ እገለ እዮም ኢልካ ነቲ ወለዶ ምንእኣስ፣ እዚ እንታይ ይበሃል? ጣዕኑ ፊል ነሰብ ይበሃል ማለት እዩ። ወኒያሐቱ ዓለል መይት ድማኒ ምስ ሞቶ ሰብ ስኒ ኡይ ዝብል ማለት እዩ። ንዓም ሰብ ክሓዝን ክበኪ ክልኩል ኣይኮነን ኣብ ሸርዒ። ላኪን ኣውያት ምግባር እዚ ሓደ ካብቲ ኩፍር ዝኾነ እዩ። ኣብ ሸርዒ ኩፍር ኢሉ ተስሚያ ሂብዎ፣ ያዕኒ ሰብ ክርሕቕ ከም ደሎ ካብዚ ጉዳይ እዚ ማለት እዩ። ወኢላ ሰብ ንዓም ሰብ ተፈልዩካ፣ ሰብ ሞይቱካ ክትሓዝን ክትበኪ ዝኽልክል ኣብ ሸሪዓ የለን። ደሓን ያዕኒ ሰብ ርግበር ደኣ ትብሎ እምበሪ ንሰብ ጨሪስካ ከይትበኪ ኣይትብሎን ኢኻ። ሊኣኑ እዚ ተፈጥራዊ ነገር እዩ ማለት እዩ። ሃዛ በል ምልክት ካብ ናይ ራሕማ እዩ። ሰብ ሞይትዎ ክበኪ እንከሎ ሃዛ ራሕማ ዘለዎ ሸፈቃ ዘለዎ እዩ እውን ድበኪ። እቲ ድጽላእ ላኪን ሰብሪ ዘይምግባር፣ ኡይ ኡይ ምባል፣ ዘየድሊ ቃላት ምዝራብ እዩ። እዚ እዩ እቲ ድጽላእ ማለት እዩ። ወኢላ ነቢይ ሰለላሁ ዐለይሂ ወሰለም ወዶም ኢብራሂም ምስ ሞተ በኽዮም ኣነቢ ዓለይሂ ሰላቱ ወሰላም። ሓታ ሰሓባ ዝብከይ ምብካይ እውን ከም ክልኩል ገይሮም፣ "ማ ሃዛ ያ ረሱለላህ?" ኢሎሞም፣ "እንታይ ደኣ ኣሎ እዚ ንብዓት?" ኢሎሞም። ኣነቢ ዓለይሂ ሰላቱ ወሰላም እንታይ ኢሎም? "ኢነል ዓይኑ ተድማዕ" ኢሎም። ዓይኒ እኮ ትነብዕ ኢሎም። "ወልቀልቡ የሕዘን"፣ ልቢ ድማ ይሓዝን እዩ። "ወላ ነቁሉ ኢላ ማ ዩርዲ ረብ"፣ ላኪን እንተኾነ ወላ ዓይኒ ተበኸየት ወላ ቀልቢ ተሓዘነት እውን፣ "ወላ ነቁሉ ኢላ ማ ዩርዲ ረብ"፣ ላኪን ብመልሓስና ብጀካ እቲ ረቢ ድፈትዎ፣ ኣልሓምዱሊላህ ወኩሉ ናይ ረቢ እዩ፣ ረቢ ድላዩ ድገብር ደኣ ኢና እምበር ንብል፣ ንምንታይ ከምዚ ኮይኑ ኢልና ንረቢ ዘቆጥዕ ኣይንዛረብን ኢና ኢሎም። "ኢነል ዓይኑ ተድማዕ" ኢሎም፣ "ወልቀልቡ ያሕዘን ወላ ነቁሉ ኢላ ማ ዩርዲ ረብ ወኢና ቢካ ያ ኢብራሂም ለማሕዙኑን" ኢሎም። ኣንታ ኢብራሂም ተፈሊኻና ሓዚንና ኢና ኢሎም ብውላዶም ኣነቢ ዓለይሂ ሰላቱ ወሰላም። ሃዛ ሚን ራሕማ፣ እዚ ያዕኒ ሓደ ካብቲ ምልክት ናይ ራሕማ እዩ ማለት እዩ። ወኣይደን ሃዛ ላ የስተጢዕ ኣልኢንሳን ሓብስሁ፣ እዚ እውን ወዲ ሰብ እውን ድኽእሎ ኣይኮነን ማለት እዩ። ያዕኒ ካብ ዓቕሚ ናይ ወዲ ሰብ ንላዕሊ ማለት እዩ። ፈልኣየቱ፣ እዛ ኣያ እዚኣ፣ እዛ ናይ ሰብር ያህዲ ቀልበሁ ድበለና፣ على أن الصبر والرضا من خصال الإيمان። ካብቲ ምልክት ናይ ኢማን እንታይ እዩ እንተ ደኣ ተባሂሉ፣ ሰብሪ ምግባር ማለት እዩ። والحديث دل على أن الجزع من المصيبة وإظهار الجزع أنه من خصال الكفر። ሰብ ሞይትዎ ጸርጸር ድብል ሰብ ድማ እዚ ምልክት ናይ ضعف الإيمان እዩ። ጸርጸር ክትብል የብልካን፣ ኩሉ ናይ ረቢ ኢልካ ናብ ረቢ ስብሓነሁ ወተዓላ ኢስቲስላም ክትገብር፣ ክትዓግብ፣ በቲ ናይ ረቢ ኣልሓምዱሊላህ ክትብል፣ እዚ እዩ እቲ ዝግባእ ማለት እዩ። ስለዚ ሰብር ሓደ ካብቲ ምልክት ናይ ኢማን ስለ ዝኾነ ኣብዚ ናይ ኪታብ ተውሒድ ዘኪሮሞ ማለት እዮም። ونسأل الله عز وجل بمنه وكرمه أن يوفقنا لما فيه الخير والصلاح. وصلى الله وسلم على نبينا محمد.